ሰላም፣ ሽመይ ሄኖክ ሰሎሞን ይበሃል። ኣምፂኣ ዘለኹ ደርፊ ድማ ናይ ኣብርሃም ኣፈወርቂ ኮይና፣ ከም ዝደለናዮ ድያ ትብል። ወንፋቶ ኢና ግና መናንዶ በዚሑ ዘይምስናይ፣ ክንደክ ፈርስ ኮና ፍቕሪ ኣንዊሕልና ስቓይ። እሞ ንስዓበሮ መመሊስና ንጸምለወድላይ፣ ወይሲ ኣሜን ኢልና ንቀበሎ ትሕሱም ምፍልላይ። ምኽኣል ዲና ስኢናዮ፣ ወይሲ ዕድልናዮ ዘይጠለለ፣ ካዕቦ ፍቕሪ ስኒት ካብ ዘየለ፣ ጸላኢና ናፍቅረ ይፈላለ፣ እዚ ኩሉ ብሂግናዮ። ሓደ ኣካል ምዃን ካብ ሰኣና፣ ክልተ ምዃን ግድዩ ትዕድልትና፣ በበይንና ሳኽኣሎ ይሃበና። ከም ዝበሃግናዩ መዓስ ኮይኑ፣ ከም ዝኾደልና እምበሪ፣ ከምቲ ንደልዮ ዲና ንነብር፣ ከም ዝኾነልና እምበሪ። እምበር ዝሓልፈላ ትሓልፈለይ፣ መጣፍእተይ ዝብላ መጓዕሰይ፣ እንድያ ደኣ ትምኒተይ፣ ዝሞተላ ትነብረለይ፣ ዘሐንቅቓ ዘሸሽይ ኣብ ርእሰይ፣ እንድያ ደኣ ትምኒተይ፣ ሩሐይ ዝብላ ዝህባ ህይወተይ፣ ዝሓልየላ ዝሓስበላ ልዕለይ፣ እንድያ ደኣ ትምኒተይ። ንሳያ ድሌተይ፣ ንሳያ ትምኒተይ፣ ንሳያ ታባህገይ፣ ግዳት ትዕድልተይ፣ ዘይከም ሓሳባተይ፣ ዘይከም ሓሳባተይ። ከም ዝበሃግናዩ መዓስ ኮይኑ፣ ከም ዝኾደልና እምበሪ፣ ከምቲ ንደልዮ ዲና ንነብር፣ ከም ዝኾደልና እምበሪ። ኦኬ፣ ሄኖክ ሰሎሞን። ሄኖክ፣ ጉድለታት ኣለውኻ ኣብዚ ደርፊ። እዚ ካልኣይ መድረኽ ውድድር ስለ ዝኾነ፣ ናይ ብሓቂ፣ ብፍላይ ንዓኻትኩም ናይ ዞባ ማእከል ተወዳደርቲ ኸኣ ዝሓሸ ግዜ ንምድላው ተዋሂቡኩም እዩ ኢልና ክንዛረብ ንኽእል ኢና። ዝሓሸ ካብተን ካልኦት ዞባታት። ስለዚ ኣብዚ ዝሪኦ ዘለኹ ሓደ ጸገም ምሉእ ልምምድ ዘይምግባር። እቲ ደርፊሲ ንዓይ ከምዚ ዕላል ገለ ኮይኑ እዩ ተሰሚዑኒ፣ ከምዚ ሕከያ ሓይሊ ይብሉን። ኣብቲ መጀመርያ ክትኣቱ ከለኻ ብፍላይ ድኹም እዩ ነይሩ እቲ ድምፂ። ስለዚ ብኸምኡ ይኮነ ዝቐርብ ዘለዎ እቲ ደርፊ። ኣብዚ ሕጂ እንታይ ይረኣየካ? ድኻም ኣሎ። እዚ ድኻም እዚ ናይ ምንታይ? ናይ ዕረፍቲ ዲና ክንብሎ? ጉድለት ናይ ልምምድ ዲና ክንብሎ? እዚ ከም ሓደ ጉድለት ዝረኣኽዎ ማለት እዩ። ኣብቲ መወዳእታ ናይቶም ደርፍታት፣ ናይቶም ዜማታት ክትከዶም ዝጸናሕካ እውን ዘይምሉእ ድምፂ እውን ኣለዉ። ይፈርስ ኣሎ። ክትውድእ ከለኻስ ይፈርሰካ ኣሎ። ስለዚ እዚ ንገዛእ ርእሱ ምስ ጉድለት ናይ ልምምድ ኮይኑ እዩ ዝስምዓና ኣነ። እቲ ደርፊ እንተ ደኣ ሓንሳእ መሪጽካዮ፣ ብዙሕ ግዜ ልምምድ ክትገብር፣ ክትመልኮ ክትክእል ስለ ዘለካ ማለት እዩ። እዚ ብወገነይ ዝረኣኽዎ እዩ። ግን እታ ደርፍስ ከምቲ ክትኮኖ ዘለዋ ኣይቀረበትን በሃላይ። ሽመይ መድሃኔ ዑቕባ ይበሃል። ካብ ዞባ ማእከል ኣስመራ ማለት እዩ። ሒዘያ መጺአ ዘለኹ ደርፊ ኸኣ ናይ ድምጻዊ ተስፋይ መሓሪ ፍሒራ ኣደ ትብል ደርፊ እያ ማለት እዩ። ኣደ እንዲኽትና ኣደ ስድራ፣ ከመይ ኣለኺ ከመይ ናብራ? ኣቦይ ክፍለ ክሓድገና ቅድሚ ምማቱ ክናዘዘልና። ኣብ ትርኣስ ውሕጅ ንብዓትኪ ይረኣየኒ ኣደ ተሓልዮትኪ። ብትሑት ልሳን ማይሉኪ ከተምጽእሉ ምስ ወጻኺ። ኣብ ኣፈፌት ንሕና ደቅኺ ዓይና ዓይንና ዳርኤኺ። ኣይጽናሓክን ጠሊሙ ኣይተዛረቦን ደጊሙ። ልዋመይ ጽናሕ በጃኻ ናበይ ክብሎም እየ ደቅኻ። ክትብል ንብዓት ኣልቃሳይ ናህሪ ወሲኹ በኣሳይ። ኣብቲ ቀዳማይ መድረኽ እኳ ተዛሪብና ኢና ብዛዕባ እቲ ተውህቦ ናይ ድምፅኻ፣ እቲ ጽባቐ እቲ ተውህቦ ናይ ድምፅኻ እዚ እውን ኣሎ ይንጸባረቕ እዩ እዛ ደርፊ እዚኣ። ምናልባት እቲ ኣብዚ ካልኣይ መድረኽ ስለ ዝኾነ ሓደ እታ ደርፊ ፍትውቲ እንድያ፣ ፍትውቲ እያ፣ ህብብቲ እያ፣ ጥዕምቲ እያ። ታሕታይ ክፋል ኣለዋ፣ ላዕላይ ክፋል ኣለዋ። ኣብኡ ጸገም የለን። ግን ካብኡ ናብኡ ተደጋጋማይ እቲ ዜማ። ንሳ እያ ትደጋገም ብምልእታ። እቲያ ታሕቲ ጸኒሕካ መሊስካ ኣብታ ላዕሊ እያ ትደጋገም። ስለዚ ንከምዚ ዓይነት ውድድር ሒዝካ ከምዚ ዓይነት ደርፊ ክትመጽእ ከለኻ፣ ምስቲ ዘለካ ጽባቐ ተውህቦ ናይ ድምፂ ኣብቲ ላዕሊ ትገብሮ ዘለኻ ጥዑም ድምፂ ሙሉእ ቁፅፅር ክህልወካ ክኽእል ኣለዎ። ኣብ ታሕቲ ክትወርድ ከለኻ ቀሊል ኣይኮነን፣ ርዳእኒ። ኣብ ላዕሊ ጸኒሕካ ታሕቲ ክትወርድ ከለኻ፣ ቀልጢፍካ እቲ ናይ መቓልሕ ናይ ድምፂ እንብሎ ቀልጢፍካ ውሪድካ ክትሰኽዖ ክትክእል ኣለካ። ተመክሮ፣ ልምዲ፣ ብቕዓት ተድልየካ ኣብዚ። ለውጥታት ከዓ ክትገብር ይግባኣካ ማለት እዩ። ካብ እታ ሓንቲ መሊስካ ናብቲኣ ክትሰግር ከለኻ፣ ሳልሳይ ግዜ ክትመጽእ ከለኻ እንታይ ለውጥታት ክትገብር ይኽእል? ኣብ ቅላጸ ድዩ? ኣብ ዓውታ ቀስታ ድዩ? ኣብ ህርመት፣ ምስጣም፣ ምቕልጣፍ፣ ምድንጓይ ድዩ? ኣሎ ብዙሕ ለውጥታት። ከምዚ ጌርካሲ ዝያዳ መጸባበቕካያ። ሕማቕ ኣይኮነን ዘቕረብካያ ስራሕ፣ ግን ኣብቲ ታሕቲ ክትወርድ ከለኻ ቁሩብ ፍርስ ዝብል እቲ ነገር። ሓይሊ ጌርካ ላዕሊ ጽቡቕ ወፂኻ ክትምለስ ከለኻ እቲ ዝበልኩኻ ነገራት ይጎድል ማለት እዩ። ስለዚ እዚአን እየን እተን ብወገነይ ዝበሃላ ዘለዋ። ሕራይ፣ ሽመይ ሙሴ ክፍላይ ይበሃል። ዝመጻእኩሉ ኣብ ዞባ ማእከል ኮይኑ፣ ሒዘያ ቀሪበ ዘለኹ ደርፊ ከዓ ናይ የማነ ባርያ ከመይ ኣለኺ ትብል። ከመይ ኣለኺ ዝናፍቐኪ ፍቕረይ፣ ኣበይ ኣለኺ ዝናፍቐኪ ፍቕረይ፣ እኽሊ ማይ ኣብኒ ምስ ተረፍኩ ንበይነይ። ኣይወግሕን ኢሉኒ ጸቢቡኒ ዓቕለይ። መሬት ንርእሳ ኢላ ክትወግሕ ክጽበ፣ ኣሕሊፈዮ ጸልማት ሓሳብ ተጎልቢበ። መሬት ንርእሳ ኢላ ክትወግሕ ክጽበይ፣ ኣሕሊፈዮ በይነይ ሓሳብ ተጎልቢበ። መዓልታት ነዊሑኒ ክጽብጽበ ብሓደ፣ ይሓልፈለይ ተበልኩስ መሊሱ ዝገደደ፣ መሊሱ ዝገደደ። ጸዊዐኪ ነይረ ኣይሰማዕክንን ዓንተቦ፣ ኣብቲ እዋን ጽልግልግ ጸሓይ ዕራርቦ። ጸዊዐኪ ነይረ ኣይሰማዕክንን ዓንተቦ፣ ኣንቲ ጽላል ኣውሊዕ ጽላል ዓባይ ዳዕሮ። ኣየድሃብክለይን ኣይረኸብኩን ዕድል፣ ሰላም እኳ ክብለኪ፣ ሰላም እኳ ክብለኪ ንደቓይቕ ክዕልል። ተሻቒለ እምበር ደሃይኪ ጠፊኡኒ። ሰሙናት ሓሊፉ ካብ ዘይትመጽኒ። ነገር ሓቂ ድዩ ወይስ መኒኽኒ? ሰንፈላል ጌርክኒ ጎቦ ልበይ ፈኸምታ። ሓሳበይ መዕረፊ ስኢነሉ ቦታ። ንኹናት ፍቕርኺ ኣይርከቦን ዋልታ። ከመይ ኣለኺ ዝናፍቐኪ ፍቕረይ? ኣበይ ኣለኺ ዝናፍቐኪ ፍቕረይ? እኽሊ ማይ ኣቢኒ ምስ ተረፍኩ ንበይነይ። ኣይወግሕን ኢሉኒ ጸቢቡኒ ዓቕለይ። ክፉእኪ ኣይደልን ሕማም ድኻም ናትኪ። ይጠራጠር ግና መኒኽኒ ዲኺ? ክፉእኪ ኣይጽበን ሕማም ድኻም ናትኪ። ይጠራጠር ግና መኒኽኒ ዲኺ? ኣይትርሓቒ ኻባይ ኣይትፈለይኒ። ኣይጥጥዕን እዩ ሓረግ ዘይብል ወይኒ፣ ሓረግ ዘይብል ወይኒ። ጸዊዐኪ ነይረ ኣይሰማዕክንን ዓንተቦ። ኣንቲ ጽላል ኣውሊዕ ጽላል ዓባይ ዳዕሮ። ጸዊዐኪ ነይረ ኣይሰማዕክንን ዓንተቦ። ኣብቲ እዋን ጽልግልግ ጸሓይ ዕራርቦ። ኣየድሃብክለይን ኣይረኸብኩን ዕድል። ሰላም እኳ ክብለኪ፣ ሰላም እኳ ክብለኪ፣ ንደቓይቕ ከዕልል። Thank you. ሙሴ፣ ባ፣ ክትጅምር ከለኻ መጀመርያ ክትወዳደር ዝመጽኻ እዩ መሲልኒ። ሓር ግን ትደርፍ ከም ዘለኻ ፈሊጠ ማለት እዩ። ሕጂ ኣብ ዓሚቕ፣ ስለምንታይ ኣንዊሕዎ ገለ ክብል ጸኒሐ፣ ለካ ንስኻ ኣብ ዓሚቕ ባሕሪ ናይቲ ደርፊ ኣቲኻ ክትዋሳእ ስለ ዝጸናሕካ፣ እሱ ሓደ ከም ብልጫ ሪኦ። እቲ ዓሚቕ እንዳጸበቕካዮ፣ ካብቲ መጀመርያ ምፍራስ ዝነበረ፣ ካብቲ መጀመርያ ቁመት ኣብ መንጎ ኢንተርቫል ወይ ከኣ ኣብቲ ጋፕ ናይቲ ደርፊ ካብ ሓደ፣ ካብ ኣዝማድ ናብቲ ሓደ ገለ ክትሰግር ከለኻ ናይ ምምጣጥ፣ ኣብ ገለ ቅላጼታትካ ምልከት ከም ዘለካ ትደርፍ ኢኻ ትኸውን እየ ዝብል ግምት ከም ዝሪኦ ዘለኹ። ተባሂሉ እዩ ሙሴ፣ ንዓይ ተስፋ ዘለካ መንእሰይ ንፉዕ። እዚ ዝተዋህበካ ማዕዶ ኸኣ ኣብ ቦትኡ እቲኻ ስራሕ፣ ፎርማኻ ኬፍ ዘለዎ፣ ውጽኢት ኣብ ዳሕራይ። እሺ፣ thank you። ሽመይ ኣዱሊስ ብርሃነ ይበሃል። ዝመጻኹሉ ካብ ዞባ ማእከል። ሒዘያ መጺአ ዘለኹ ደርፊ ኸኣ ናይ ተመስገን ገብረስላሴ ጣኒቆ ምለስዎ ልባ ትብል። ኪዱ ዳ ኪዱ ምለስዎ ልባ፣ ካልእ ኸይጠመተ ከይገዓዘ ቀልባ፣ በጃኺ በልዋ። ታይ ክኾና ኢሉ ተበዝሐ ዘረባ፣ በደለይ ሰቢሑ ምስ ሕረሮ ልባ፣ እዚ እኳ ሳኾይና። በዲለያ ሪኣያ መከራ፣ ሽመይ ምስ ተላዕለ ንብዓት እዩ ዝስዕራ። ለሚናትኒ እንድያ ግርግረይ ጎያ፣ ሕጅስ ተጣዒሰ ባዕለይ እንደ ዘትያ። በልዋታ በልዋ እስከ በልዋ፣ ተጣዒሱ ተጣዒሱ፣ ተጣዒሱ መሲሉ ዘይንሱ፣ ተጣዒሱ። ኣሄ፣ ወዲኻ ዲኻ? ትቕጽል መስለና ነይሩ ማለት እዩ። ከምዚ እታ ደርፊሲ ብኹላ ኣይተደርፈትን ገለ ኢልና ሓሲብና። ሓቂ ድዩ? እታ ደርፍስ ብምልእታ ኣይተደርፈትን። ኣቤት? ከማይ እያ ትድገም። ሓንቲ ዓይነት እያ ተካይዳስ። ሓንቲ ዓይነት እያ ትድገም። እወ፣ እሞ እቲ ትወስዶ ግዜስ ክትወስዶ ጽቡቕ ነይሩ፣ ከም ዘላታ ማለት እየ። ዝኾነ ኮይኑ፣ ንምንታይ እዩ ንዓና ዘድሊ እሱ? እስኻ ኣብ ክልቲኡ ደርፍታት፣ ኣብ ክልቲኡ ብሙሉኣ ክትደርፋ ከለኻን ሓንቲ ናታ ፓርት ጥራሕ ወሲድካ ሳምፕል ክትደርፋ ከለኻን እንታይ ዓይነት ቶን ተስምዓና፣ እንታይ ዓይነት ህርመት ተርእየና ሲ ኣገዳሲ እዩ። እቲ ደርፊ ካብቲ ዘለዎ ደኣ ይንዋሕ እምበር በቲ ዘለዎ ክቐርብ። ዝኾነ ኮይኑ ኣብዚ ዝረኣኽዎ ሓደ ጉድለት እንታይ እዩ? እቲ ትገብሮ ዘለኻ ኢፌክት ወይ ከዓ እዚ ብተለምዶ ቃጥያ ዝበሃል ንሱ ልክዕ ኣብ እዋኑ ኣይኮንካን ትጥቀመሉ ዘለኻ። ሓላፍ ዘላፍ እዩ ዘሎ። ክትገብር ትኽእል ኢኻ፣ ተመሓይሾ ትኽእል ኢኻ፣ ቴክኒክ ክትጥቀም ትኽእል ኢኻ። ግን ልክዕ ኣብቲ ዑደት ናይቲ ግዜ ኣብኡ ክኣቱ ክኽእል ኣለዎ። እዚአን ጉድለታት እዚአን ኣለዋ። እቲ ናቹራሊ እቲ ድምፅኻ ዝጓዳእ ኣይኮነን። ሰላም፣ ከመይ ውዒልኩም? ስመይ በርሄ ኣብርሃ ይበሃል። ሒዘያ ቀሪበ ዘለኹ ግጥሚ ቂሐ ጽልሚ ዘርእስታ እያ። ቂሐ ጽልሚ። ድንቂ ነጸብራቕ መሕወዝወዚ ብርሃን፣ ምስሊ ከዋኽብቲ ከም ባህግን ዕምበባን፣ መናድቕ ሕልና ኣብ ኩነተ ህይወት፣ ናይ ሓባር መጋርያ ወሃቢት መስተርሆት። ዓባይ መጽሓፍ ኢኺ ዋጋኺ ዘይግለጽ ከም ስፍሓተይ ኣድማስ፣ ኣንቢብካ ዘይትውዳእ እሞ ዘይትምኖ ፍጹም ዘይትተኽስ። መሰታ ኩላተን መሓዛ ናይ ባዕላ፣ ጉዕዞ ዘየባትኽ ነዊሕ መሳልላ፣ ጥምርቲ መኣዶ ማንም ዘይትልትላ፣ ጸራጊት ኣበሳ ኣጻጻይት ባዕላ። በርሀ፣ ኣዝዩ ጽቡቕ እዩ እቲ ኣናብባ፣ ዋላ ካብቲ ኣርእስቲ ኣትሒዙ እቲ ሓደ ገጣሚስ ክገብሮ ዘለዎ እቲ ናይ ኣርእስቲ ነገር እውን ከይተረፈ ደሓን ነይሩ። ምስ ሰብ ወይ ምስቲ ተዓዛቢ ዘለካ ርክብ ኣዝዩ ጽቡቕ ነይሩ። ገለ ናይ ገለ ምስሓት እንተዘይኮይኑ፣ እዚ ከምዚ ዓይነት ግጥሚ፣ እዚ ገላጺ ግጥሚ እዩ። ኣብ ውሽጡ ዝተፈላለዩ ውከላውነት ዘለዎም ነገራት እውን ተጠቒምካ ኣለኻ። ንሃገርን ህዝብን ወይ ንሃገርን ደቃን ግርማ ሞጎስ ዘልብስ ዓይነት ግጥሚ ኮይኑ ረኺበዮ። ጽቡቕ ግጥሚ። ሰላም፣ መጀመርታ ሽመይ ሶልያና በረኸት ይበሃል። ዝመጻኹሉ ካብ ዞባ ማእከል ኮይኑ፣ ንሕጂ ቀሪበያ ዘለኹ ደርፊ ኸዓ ናይ ድምጻዊት ሄለን መለስ ከም ሕያዋይ ሳምራዊ ትብል ደርፊ። ኣይትእመንዎ ሓደራ፣ ፍሽኽትኡ ኣለዎ ቋንቋ፣ ንብዓት ሓርገጽ ልቡ፣ ህይወት ስኢነሉ መቕረቱ፣ ሰላሕታ ሕማም ይንእሱ፣ ስዉር ጸውሪ ቃንዛ መንፈሱ ኣስሒቑ ዘንብዕ ምስሉ እዩ ረመጽ ጠባያቱ። ቃለይ ከይዓጽፍ ደኒነ ነብሰይ ሓቒቑ ማሲነ ማሕላይ ንኸየፍርስ ዓንዲ ክሳደይ ኣድኒነ። ሕሰሙ ተጻዊረ ከም ፈትሊ ቀጢነ ባሕሪ ጠባያቱ ጸማሊኣ ተደዊነ ከም ሕያዋይ ሳምራዊ ጻድቕ ለባም ተባሂሉ ሓጢኣት ከም ዘይብሉ ሞባ ጽድቂ ተቐቢሉ ዝሓመምኩ መስሎም ውሽጠይ ዘይፈለጡ ኩሎም ይሓምዩኒ ከንፈሮም ናረምጠጡ ቅርኒብ ዓይኒ ኮይነሉ ከውሊ ኺዳን መጥለሊ ጠባያቱ መግለጺ ሰባት ስኢነሉ ከይደ ተጓዒዘ ዓቐብ ቁልቁለቱ። ኣሃ ኣሃ ሰማዒ ስኢነ ኣሃ ኣሃ ንበይነይ ደኒነ ኣሃ ኣሃ ደባሲ ስኢነ ኣሃ ኣሃ ንበይነይ ደኒነ። Thank you. ኦኬ ሶልያና፣ ጽቡቕ ጽቡቕ ድምፂ፣ ጽቡቕ ኣቀራርባ። ካልኣይ ግዜ ክትደግምያ ምኸኣልኩ ዶ ነይርኪ ኩላ ተትቕጽሊ? ሕራይ ደሓን ኣይትድገምያ። ሕቶ ጥራሕ ሓቲተኪ። እንታይ ኮይኑ ክትዛረቢ ከለኽሲ እውይ ክትወፆ ድያ ደኣ እዚ ደርፊ ገለ ተሰኪፈ ነይረ። ድምፅኺ ምስ ሰማዕኽዎ እንታይ ፀገም ኣለኪ ድዩ? ላሕቲቱ ገለ ከምኡታት ኣሎ ክትዛረቢ ከለኺ። እንታይ ኮይኑ ኣሎ? ናቹራል ጎሮሮይ ላሕታት እዩ። ከምኡ እዩ ኩሉ ግዜ? ኦኬ፣ ደሓን ከምኡ ተኾይኑ ከምዚ ቁሩብ ዝደኸመ ኮይኑ እንዲ ትሰምዕኒ። ሕጂ እቲ ምድላዋት ብዕቱብ ምሓዝ፣ ነቲ ዘለካ ተውህቦ ካብ ንግሆ ትሒዝካ ጥራሕ ደይኮነስ ቅድሚኡ ዘሎ መዓልታት ቀጻሊ መዓልታዊ ምጽዓር ንሱ ዓቲብካ ክትሕዝዮ ክትክእል ኣለኪ። ሓይሊ ከዓ ክህልወኪ ኣለዎ ድሓር ክትወፅዮ ኣብ ልዕሊ እቲ ኩሉ ጽቡቕ ነገርኪ ማለት እዩ። ናይ ክሳድኪ ንላዕሊ ከምዚ ጌርኪ ትጥምቲ ኣለኺ። ሕጂ እሱ ከዓ ኣስተብህልሉ እሞ መስትያት ገለ ሃስያ ኣብ ገሊኡ ከውርደልካ ክእል እዩ። ኣቃውማኻ ኣገዳሲ ስለ ዝኾነ ኣብቲ ደርፊ ኣስተብህል ኣብለሉ። ተዘይኮይኑ ጽቡቕ ስራሕ ኣቕሪብኪ እየ ዝብል ኣነ። ኤፍሬም ሃይለ ይበሃል፣ ካብ ዞባ ማእከል። ሒዘያ መፂአ ዘለኹ ከዓ ናይ ተስፋኣለም ኣረፋይነ ቆርጫጭ ጽብቕተይ። ጽብቕተይ ተሓትኒ ምዃንኪ እንታየይ ኣይትሻቐሊ መልስኺ ሒዘዮ ኣለኹ ባዕለይ። ጽብቕተይ ተሓትኒ ምዃንኪ እንታየይ ኣይትሻቐሊ መልስኺ ሒዘዮ ኣለኹ ባዕለይ። ወቆ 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 ዋይ ጽላልና ሓደ ክኸውን ከሎ ንሓንጎለይ ብርሃን ፍሽኽታኺ ሰቓሎ ቀሓታ ልበይ ሓጎስ ዝዓሰሎ ቀዳመይቲ ንስኺ ኩሉ ድሕሬኺ ኣሎ። ጽላልና ሓደ ክኸውን ከሎ፣ ንሓንጎለይ ብርሃን ፍሽኽታኺ ሰቓሎ። ቀሓታ ልበይ ሓጎስ ዝዓሰሎ፣ ቀዳመይቲ ንስኺ ኩሉ ድሕሬኺ ኣሎ። ፍቑራት ክዕዘብ ናትኪዩ እቲ መኽሰብ፣ ድሕሬኺ ህይወተይ የለኹን ጽብቕተይ። ንስኺ ገነተይ ተስፋ ናይ ህይወተይ፣ የመስግን ኣምላኸይ ንዓኺ ብምርካበይ። ጽብቕተይ ወሪዱ ጸጉራ፣ ጽብቕተይ ወናኒት ልቦና፣ ጽብቕተይ ማርያም ምስላ፣ ጠባይ ምስ መልክዕ ተዓዲላ። ድምፅኻ ቀጢን እዩ ከም ነብስኻ ማለት እየ። ቅጥን ዝበለ እዩ። ሕጂ ኣብቲ ላዕሊ ክትወፅእ ከለኻ ኣለዎ ፅቡቕ። ኣብቲ ክትሕት ከለኻ እቲ ናይ ምቁፅፃር ድምፂ እንታይ ይገብር? ኣብ ሓደ ዝለዓለ ኦክታቭ ክትደርፍ ፀኒሕካ ምስ ወረድካ እቲ ናይ ምቁፅፃር ድምፂ ቁሩብ ይጎድል እሞ ቁሩብ ንኣሽቱ ትፈርስ። ስለዚ እተን ነናኣሽቱ ምፍራሳት ተራእየና ኣለዋ ቁሩብ። ብዝተረፈ ከም ደርፊ ግን ልምዲ ናይ ደርፊ ከም ዘለካ ርእየ ኣለኹ። ሰላም፣ ከመይ ውዒልኩም? ሽመይ ሳልም ጀማል ይበሃል። ዝመጻእኩሉ ኸኣ ካብ ዞባ ማእከል ማለት እዩ። ኣዳልያ ዘለኹ ደርፊ ኸኣ መደበር ትዕቢት ትብል ናይ ዮኑስ ኢብራሂም ማለት እዩ። ትዕቢት ዘለዎ ፍጡር ወዲ ሰብ ዘየስተውዕል ዘይሓስብ ድኻ ሓንጎሉ ከንቱ ዝዛረብ ዓጽሚ ዝሰብር ብመሪር ቃላት ህውከተኛ ጭራ ፍጥረት ነቓዕ ቦታ መደበር ትዕቢት ብመንደቕ ናይ ቃላት መሕብኢ ዝሰርሕ ደፋር ትዕቢተኛ ንሰማይ ዝኩሕኩሕ መሓዛ እንስሳ ከም ከልቢ ዝነብሕ መሓዛ እንስሳ ከም ከልቢ ዝነብሕ ብዘይ በደል ጌጋ ንዓርኩ ዝጸልእ ደፋር ህውከተኛ ብስራሕ ዝቐንእ ደፋር ትዕቢተኛ ካብ ጥሜት ዝኸፍእ ደፋር ትዕቢተኛ ካብ ጥሜት ዝኸፍእ ንብጻዩ ዘየኽብር ቁሩብ ትሕትና ዘይገብር ትዕቢተኛዩ ካብ ፍጥረት ሕሱም ምዃና ረሲዑ ዓለም ናይ ክራይ ብገንዘብ ብኽዳን ዝልውጥ ጠባይ ናይ ኣእምሮ ሽጉር ተዓሻዋይ ብምኽሪ ዘይዕገስ ልጓም ናይ መልሓሱ ደፋር ትዕቢተኛ ዝበልዕ ሓፊሱ ካብ ንግሆ ንምሸት ዘይልውጥ መንፈሱ እካ ካብ ንግሆ ንምሸት ዘይልውጥ መንፈሱ። ቀደም ተባሂሉ ምስላ ኣቦታት ትዕቢት ትቕድማ ንውርደት ንሕስረት ተናዒቑ ይነብር ርሒቑ ካብ ክብረት ተናዒቑ ይነብር ርሒቑ ካብ ክብረት። ኦኬ ሳልም፣ ብዙሕ ግዜ እንታይ ንብልሲ ጎረሮኻ ጥዕና ኣለዎ ንብል ኢና። ሕጂ ብሕልፊ እቲ ቀዳማይ መድረኽ ብዙሕ ከምኡ ተዛሪብና ኢና። ጥዕና ክህልዎ ክእል ኣለዎ፣ ጎረሮኻ ሓይሊ ክህልዎ ክእል ኣለዎ፣ ናብ ዝለዓለ ደረጃታት ክትቅጽል ማለት እዩ። ሕጂ ብ ካልኣይ መድረኽ ኣለና። እቲ ጥዕና ጥራሕ እኹል ኣይኮነን። ዋላ ላዕሊ ጸገም ተደይብልካ ክትወጽእ ግን ብሓፈሽኡ ሲ ዓውታ እዩ ንዓይ ኮይኑ ዝስምዓኒ ዘሎ። ኣፍካ ከፊትካ ትፍንዎ ኣለኻ፣ እቲ ጥበብ ደኣ ኣበይ ኣሎ? እቲ ምቁጽጻር ድምጺ ደኣ ኣበይ ኣሎ? ኣብዚ ካልኣይ መድረኽ ብዙሕ ከምኡታት ነገራት ክስተብሃለሉ ክስራሓሉ ዝግባእ ነገር እዩ። ኣቃውማኻ፣ ምንቅስቃስካ። ክራር ትጻወት ዲኻ? ክራር ትጻወት ዲኻ ብለካ? ሕጂ እቲ ኢድካ ከምዚ ከምዚ ትብል ሓንሳብ ወይ ኣነ ወይ ኣነ ዲኻ ትብል ዘለኻ ገለ ኩሉ ትርጉም ኣለዎ። እዚ ማለት ሲ እንታይ እያ እታ ደርፊ ትሕዝቶኣ? እንታይ ምንቅስቃሳት ክገብር ኣለኒ? ዓይንኻ ተዓሚትካ ኣፍካ ከፊትካ ናይ ደውፅኻ ሲ ደራፋይ ኮይንካ ማለት ኣይኮነን። ኣብቲ ውሽጢ ጥሒልካስ እቲ ደቀቕቲ ነገራት እውን ከተስተብህለሉ ክትቀራረበሉ ሒዝካዮ ክትመፅእ ኣብ መወዳእትኡ ከዓ ከተተግብሮ ክትክእል ኣለካ። ዓባ ዘይዳ ፋረ ዝኽዳኑ ወዲ ኣንበሳ ዘድርዕ ናድኒኑ። እንቲ ትድራር ጋሻይ ወባይት ክቡዳ እንቲ ሓሊብ ንዋይ ሄባይት ወቀይቂ ልትዓሬ እንቲ ወለት ኣንሳይት። ብድሆ ዓለም ተበደል ተጋደል ከብዲ ተኣዘዘት ከይትኣቱ ገደል። ሓሶት ከይንሰምዕ እዝኒ ተሎኺኹ ዓውታና ወኪሉ ሓቅና በሪኹ። ፍርሂ እንዳኣሉ ዓጢጥዋ እምበር ፍቕሪ ደለዎ ኮይኑ መንቅብ ይኹን ኣበር። ስንቂ እሙረይ ዝኽራ ዝበረኸ ሰብ ኮይነ ብፍቕራ ዓኺኸ። ገዲፍካኒ ምስ ከድካ ንስኻ ብርሃን ዓይነይ ደምዚዙ ድሕሬኻ። ጸዊዐኪ ነይረ ኣይሰማዕክንን ዓንተቦ። ካልእ ስእሊ ትሰብ እምበር ስእሊ ከም ዘይበሊ። ታበጉድ ዓሪደ ጽርግያ ክሰግር ቃለይ ክዓጽፍ ደኒነ ነብሰይ ሓቒቑ ማሲነ። ኣይረሳዕክዎን ኣይረሳዕክዎን ዋጋ ናጽነት ጻዕሪ ሃልኪ መስዋእቲ። ኣይከኣልኩን ጉርዛጎ ልገብኒ ነጢር ክብደጎል ካብ ጭንቀት ክወፅእ ክገላገል። ሽንግርዋ ኣካዳሚ። ሙሉእ ስመይ ኣስመሮም በረኸ ይበሃል። ዝመጻኹሉ ከዓ ካብ ዞባ ደቡብ ካብ መንደፈራ ማለት እዩ። ሕራይ ኣስመሮም፣ ካብ ዞባ ደቡብ ብምንታይ መጺኻ ናብዚ? ካብ መንደፈራ ብሳይክል ገይረ እየ መጺአ። ብሳይክል ሎማዓንቲ? ሎማዓንቲ። ሰዓት ክንደይ ተበጊስካ? ሰዓት 4 ናይ ንግሆ። ሰዓት ክንደይ ካብዚ ኣቲኻ? ሰዓት 8 ኣትየ። ኦ፣ ዳንኤል ተኽለ ሃይማኖት ንእግረ መገዱ ሰውርስ ኣሎ ማለት እዩ። እወ፣ ብምኽንያት እዚ ኮረና ይወርስ ኣሎ ማለት እዩ። እሞ ብሳይክል ከዓ ፈትን ኢኻ። ከመይ ነይሩ ምድላዋትካ እስከ ንግጥሚ? ምድላዋት ጽቡቕ፣ ድኻም ገዲፍካ ሕጂ ድቃስ እዩ ዝረኣየኒ እምበር ብዙሕ እቲ ዘለኒ ክእለት ከበርክት ኢለ ስለ ዝመጻኹ እዩ እምበር ድኻም ኣዝዩ ከቢድ እዩ። 4 ሰዓት እየ ተጓዒዘ መጽየ ማለት እዩ። ንምንታይ ኣብ ዞባ ደቡብ ደይ ተወዳደርካ? ኣብ ዝሓለፈ እዋን ኣብ ዞባ ደቡብ ውድድር እኮ ኣካይድና ነይርና ኢና። ኣብ ዞባ ደቡብ እንዳተኻየደ ከሎ ብባህላዊ ጉዳያት ኣብዚ ስልጠና መፅየ ነይረ፣ ኣብዚ ዞባ ማእከል ኣስመራ ማለት እዩ። ብኸምኣ ምኽንያት ከዓ እታ ናይ ዞባ ደቡብ ውድድር ኣይተሳተፍኩን ማለት እዩ። እሞ ኩነታትካ ደሓን ድዩ ደሎ? ከይትወድቕ ወይ ከይትድቅስ ኣብ መንጎ? ደሓን እዩ፣ ደሓን እዩ። ሕራይ በል ኣስመሮም፣ ጽቡቕ ዕድል ይምነየልካ። ሰናይ። ኦኬ። ሰሚዒ ዶ ካብ እግሪ ተኽልና ታተ ኣብ ዝበልናሉ ዕሸል እንከለና ምንባር ንጅምረሉ። ምንባር ምንባሩ እፎይታ ዝቋጸረ ካብ ተዓሲብካስ ጠሚኻ ዝሕረ ሽዑ ዝጀመረ ተዓሰቡ ዝበለ እሞኻ ንዝጸዓረ ተቓሊሱ ናጽነተይ ንዝበለ ኣይግባኣካን እዩ ብርሃን ፍጹም ኣይናሃትካን ኢሉ ዝዳነየ ኣንጻርና ዝዓየየ ብርሃን ከይንረክብ ነገር ዝቐባቕብ ስምና ንምስራዝ ጠቐነ ዝቕርብ ናይ ሓሶት ፈትሊ ወትሩ ዝለቓቕብ ብጥዑም ልሳኑ ዕረ ዝቕልብ ፍረ ጻዕርና ከይንረክብ ዓስቢ ናይ ጸቕጢ ዓንኬል ናባና ዝድርቢ ሓሳብና ንምስራዝ ኣብ ዙርያና ዝዝንቢ ናይ ተንኮል መርበብ ናብ መሶብና ዝዝርግሕ ሰናይና ክቆጺ ብዘይ ድቃስ ዘውግሕ ዘራጊቶ ዘእቱ መሲሉ ዝገንሕ። የቐንየለይ። ጽቡቕ ኣስመሮም፣ እታ ጻንዖ ዶ ትብል ኣብቲ መጀመርታ እታ ነጥቢ ረኺብካያ። እቲ ናትካ ምድላው ኣብ ኣለባብሳ ብጣዕሚ ዝድነቕ እዩ። ምሉእ ወተሃደራዊ ዩኒፎርም ተኸዲንካ ግርማ ብዘለዎ መንገዲ ክተቕርብ ከለኻ፣ እሞ ካብ መንደፈራ መጺኻ ደኺምካ፣ ብጣዕሚ ካብቲ ተገዲስካ ዘቕረብካዮ ምዃኑ ይረኣየኒ። ብጣዕሚ ጽቡቕ ክተባባዕ ዘለዎ እዩ። እቲ ግጥሚ ግን ፈኲሱ። እቲ ኣቀራርባ ናይቲ ግጥሚ በለ፣ በለ፣ በለ ዝብል ብዙሕ ኣሎ። ኣብዚ ቃል ብቓል ክነግረካ እኽእል እየ። ኣይተረረን፣ ቃላት ኣይተሓርየን፣ ኣርእስቲ ምስኡ ዝኸይድ ዋሕዚ ድኻማት ኣለዎ። ክዕረ ዝግብኦ እዩ። ኣብ ድምፂ እውን ክፅናዕ ዝግብኦ፣ ዋላ ኩላቶም ገጠምቲ ብሕጂ ዝመፁ፣ ዋላ ኣቐዲሞም ዝፀንሑ፣ ክልተ ነገር እዩ። እቲ ሓደ ኣፅኒዕካ ምምፃእ፣ እንድሕር ክኢልካ ክተፅንዖ ኣለካ። እንተዘይኮይኑ ከዓ ኣንብብ፣ ብምንባብ ጌርካ ክተረድእ። ኣብ ክልቲኡ መንጎ መንጎ እንድሕር ኮንካ፣ በቲ ክተንብብ ትደሊ፣ በቲ ክተፅንዕ ቃላት ትጠፍኣካ፣ እቲ ኮንፊደንስ፣ እቲ ምልኣት ከዓ ጠፍእ ማለት እዩ። ስለዚ እቲ ድምፅኻ ፅቡቕ፣ እቲ ቁመትካ፣ እቲ ቁመናኻ ደስ ዘብል እዩ። ንግጥሚ ጥራሕ ዘይኮነ ንኻልእ ነገራት ጥበባዊ ስራሓት እውን ክትሰርሕ እትኽእል ሰብ ምዃንካ ይረኣየኒ። ኣብቲ ግጥምታትካ ግን ሓይሊ ክህልዎ ኣለዎ በሃላይ እየ። ሰላም፣ ስመይ ቴድሮስ ብርሃነ እበሃል። ካብ ባርጅማ ዞባ ማእከል መጽእ። ሒዘያ ዘለኹ ደርፊ ኸኣ ናይ ጸጋይ በረኸ ኮይና ጀማል ረመዳን ዝደገማ ዜና ማዕከናትኪ ትብል ማለት እዩ። ዜና ማዕከናትኪ ፍቕረይ ብወረ ሰሚዐ፣ ናይ መንፈሰይ ጣዖት እያ ኢለ ተመኪሐ። እዚ ምስ ሰማዕኹ ኣነ ይኣክል ሰኪዐ። ጠላም እያ ከዳዕ ውዕሊ ዘይብላ፣ ንከይተሰናበተት ትጠፍእ ቡቢላ። ኣነ ዝነብረሉ ኣብ ናይ ትጽቢት ባሕሪ፣ ንካልኣይ ደጊምክኒ ሓዲኡ ምኽሪ፣ ኣኻ ብዙሕ ወጺዕኽኒ። ጅምር ኣቢልካስ ወዲእካ ንዓይ። ማለትሲ ገለ ጥበባዊ ስራሕ፣ ገለ ንውድድር ዝፍንጽግ ስራሕ ክቐርብ ክኽእል ነይርዎ። ሓጺራ ጀሚርካ ወዲእካ፣ ኣቃውማኻ ቁሩብ ከምዚ ጋሕተን ኢልካ፣ ክልተ ኢድካ ከምዚኣ ጨቢጥካ፣ ማለትሲ እቲ መሳጥነት ዝበሃል ደኣ ኣበይ ኣሎ እሞ እቲ ውድድር እዩ ንዓይ፣ ኣነ ንዓይ ተሰማዓኒ እየ ዝዛረብ ዘለኹ። ኣብዚ ዕትብ ኢልካ ብዕቱብ ሒዝካ ኩሉ ሰራሪዕካ ክትመጽእ ምተገበአ ነይሩ። ኣብቲ ድምጽኻ ኸኣ ቁሩብ ናይ ናዛል፣ ናዛል ማለትሲ ናይ ምዕፍናቕ ኣብኡ ገጽካ ኢኻ ትመርሖ ዘለኻ እቲ ድምፂ፣ ቴክኒካሊ ማለት እዩ። ዝኸበርኩም ተዓዘብትና፣ እዚ ኣብ ዞባ ማእከል ካልኣይ መድረኽ ውድድር ሽንግርዋ ኣካዳሚ ክካየድ ዝጸንሐ ብኣርባዕተ ዓውድታት ውድድራትና ኣብዚ ዛዚምና ኣለና። እወ፣ ክቡራት ተዓዘብትና፣ ኣብ ውሽጥን ኣብ ወጻእን መደብና ክትከታተሉ ጸናሕኩም። ንሎሚ ዝበልናዮ መደብ ኣብዚ ተዛዚሙ ኣሎ። ርክብና ኣብ ቀጻሊ ክኸውን፣ ኣብ ቀጻሊ ክሳብ ንራኸብ ግን ካብዚ ሕማም ኮሮና ቫይረስ ወሪዱ ዘሎ ሙሉእ ጥዕናን ሰላምን ረኺብና ክንራኸብ ሰብ ሙሉእ ተስፋ ኢና ኩላትና እሞ ክሳብ ኣብ ቀጻሊ ንራኸብ ንሕጂ ኣብዚ ክንፍለየኩም ኢና። ደሓን ቀንዩ። ቻው።